ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 21 መጋቢት 2023 እዩ። ምክትታልኩም ብኽብሪ እናዓደምና፣ ከም ወትሩ ዜና ከነቕድም ኢና። ኣርእስታት እንሆ። ኣብ ዓሰብ ዘይሕጋዊ መሸጣ ጫት እናሳዕረረ ምምጽኡ ተሓቢሩ። ኣብ ሶማል ኣስታት 43,000 ሰባት ብደርቂ ሞይቶም ክኾኑ ከም ዝኽእሉ ተገሊጹ። ኣብ ኤርትራ ዑደት ዘካየደ ፕረዚደንት ሶማል ኣብ ዩጋንዳ እውን ንዝስልጥኑ ዘለዉ ወተሃደራት ሃገሩ በጺሑ። هذه إذاعة إرينا. ናብ ዝርዝራቱ ምስ እንሰግር፣ ኣብ ወደባዊት ከተማ ዓሰብ ዘይሕጋዊ መሸጣ ጫት እናሳዕረረ ይመጽእ ከም ዘሎ ተሓቢሩ። ኣቐዲሙ ኣብ እታ ከተማን ከባቢኣን ካብ የመን ብሕቡእ ብውሑድ ዓቐን ዝኣተወ ጫት ይረአ ከም ዝነበረ ዝሓበሩ ነዚ ሓበሬታ ዝለኣኹ ወገናት፣ ኣብዚ ዝሓለፈ 3 ዓመታት ግና ካብ ኢትዮጵያ ብብዝሒ ይኣቱ ከም ዘሎ ኣመልኪቶም። ብፍላይ ኣብቲ ምስ ኢትዮጵያ ዘዋስን ግንባራት ደቡባዊ ቀይሕ ባሕሪ ተዋፊሮም ዝርከቡ ኣባላት ሰራዊት ኤርትራ ብዘይሕጋዊ መንገዲ ንዝኣተወ ጫት ከዘውትሩን ናብ ከተማ ዓሰብ ከከፋፍሉን ይረኣዩ ከም ዘለዉ እቲ ሓበሬታ ብተወሳኺ ጠቒሱ። ኣብታ ከተማ ብፖሊስ ዝተታሕዘ ልዕሊ 1,300 ጥማር ጫት ብ15 መጋቢት ከም ዝተቓጸለ እውን ጋዜጣ ሓዳስ ኤርትራ ኣብ ናይ 19 መጋቢት ሕታማ ኣስፊራ ኣላ። እታ ጋዜጣ ብተወሳኺ ኣብ 2021 ምስ ጫት ዝተተሓሓዘ 28 ጉዳያት ክምዝገብ እንከሎ፣ ኣብ 2022 ግና ናብ 49 ከም ዝዓረገ ንፖሊስ ዞባ ደቡባዊ ቀይሕ ባሕሪ ብምጥቃስ ኣተሓሳሲባ። ጫት ካብ ኣደንዘዝቲ ዕጸታት ስለ ዝኾነ፣ ኣብ ኤርትራ ብሕጊ ክልኩል ምዃኑ ዘዘኻኸረ ፖሊስ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ዜጋታት ብሓፈሻ ጥንቁቓት ክኾኑ፣ ወለዲ ድማ ንደቆም ክከታተሉ ተላብዩ። ኣብ ሶማል ኣብ ዝሓለፈ ዓመት ጥራይ ኣስታት 43,000 ሰባት ብደርቅን ምስኡ ዝተተሓሓዘ ሳዕቤናትን ሞይቶም ክኾኑ ከም ዝኽእሉ ጸብጻብ ውድብ ጥዕና ዓለም ገሊጹ። እቲ ኣካል ሕቡራት ሃገራት ዝኾነ ትካል ብሰኑይ 20 መጋቢት ኣብ ዘርግሖ ሓድሽ ጸብጻብ፣ ልዕሊ ፍርቂ ግዳያት ናይቶም ብሰንኪ ደርቂ ዝሞቱ ሶማላውያን ቆልዑ ምዃኖም ኣስሚሩሉ። ነዚ ዝሓለፈ 5 ዓመታት ብተኸታታሊ ደርቂ ተጠቒዓ ትርከብ ሶማል፣ ኣብዚ እዋን እዚ እውን ተስፋ ዝህብ ኩነታት ስለ ዘየለ፣ ክሳብ መፋርቕ እዚ ዓመት እዚ ኣብ ዘሎ ግዜ ተወሰኽቲ ዓሰርታት ኣሽሓት ሰባት ክሞቱ ከም ዝኽእሉ ሕቡራት ሃገራት ኣጠንቂቑ። ኣብ ሶማል ተኸሲቱ ዘሎ ባህርያዊ ሓደጋ ናብ ደረጃ ዓጸቦ ከም ዘይተሰጋገረ ዝገልጽ እቲ ውድብ፣ ነቲ ኣስታት 6 ሚልዮን ሰባት ጸልዩ ዘሎ ኩነታት ዝበኣሰ ደርቂ ክብል እዩ ዝጠቕሶ። ብመሰረት እቲ ኣህጉራዊ ትካል፣ እቲ ኣብ ዞባ ቀርኒ ኣፍሪቃ፣ ብፍላይ ድማ ኣብ ኢትዮጵያ፣ ሶማልን ኬንያን ተኸሲቱ ዘሎ ደርቂ፣ ኣብዚ ዝሓለፈ 40 ዓመታት እቲ ዝበኣሰ እዩ። ኣብዘን ሰለስተ ሃገራት ብሰንኪ ደርቂ ኣሽሓት ከብቲ፣ ጤለ በጊዕን መጽዓኛን ከም ዝሞቱን ሚልዮናት ሰባት ድማ መግብን ማይን ንምርካብ ካብ ዓድታቶም ከም ዝተፈናቐሉን ይፍለጥ። እንተኾነ፣ መንግስታት ዘን ሃገራት ነቲ ብሓፈሻ ንልዕሊ 21 ሚልዮን ሰባት ጸልዩ ዘሎ ባህርያዊ ሓደጋ ዕቱብ ቆላሕታ ይገብርሉ ከም ዘየለዉ ይንቀፉ። ብዝሒ ናይቶም ብደርቅን ምስኡ ዝተተሓዘ ሳዕቤናትን ዝሞቱ ዜጋታት እውን ዛጊት ብወግዒ ኣይሓበሩን። ፕረዚደንት ሶማል ሓሰን ሸኽ ማሕሙድ ኣብ ዩጋንዳ ንዝስልጥኑ ዘለዉ ወተሃደራት ሃገሩ ከም ዝበጽሐ መርባት ዜና እታ ሃገር ሓቢረን። ኣብ ዩጋንዳ ወግዓዊ ናይ ስራሕ ምብጻሕ ዘካይድ ዘሎ ፕረዚደንት ሓሰን ሸኽ ማሕሙድ ምስ ፕረዚደንት ሙሰቬኒ ብምርኻብ እውን ዘትዩ። ንሱ ኣብቲ ምስ ኡጋንዳዊ መዘንኡ ዘካየዶ ርክብ፣ እታ ሃገር ጸጥታ ሶማል ንምርግጋእ ኣብ ትሕቲ ዓቃብ ሰላም ሕብረት ኣፍሪቃ ተሓቒፉ ዝዋፈር ሰራዊት ካብ ምብርካት ሓሊፋ ሶማላውያን ወተሃደራት ተሰልጥን ምህላዋ ኣመስጊኑ። ፕረዚደንት ሓሰን ኣብ ኤርትራ ዝሓለፈ ሰሙን ተመሳሳሊ ምብጻሕ ድሕሪ ምክያድ እዩ ናብ ዩጋንዳ ኣምሪሑ። ኡጋንዳ ልዕሊ 2,900 ወተሃደራት ሶማልያ ተሰልጥን ዘላ። ኤርትራ እውን ብዘይካቲ ኣቐዲማ ዝሰልጠነቶም ኣስታት 5,000 ሶማላውያን ሓደሽቲ ተዓላሞ ተቐቢላ ከም ዘላ ይግለጽ። ኣብ ርእሲ እዚ፣ ሶማል ናብ ግብጽን ኢትዮጵያን ኣስታት 6,000 ተዓለምቲ ክትልእኽ ምዃና እያ ትሕብር። ሶማል ክሳብ መወዳእታ 2023 ኣብ ዘሎ ግዜ ብጠቕላላ ኣስታት 15,000 ሓደስቲ ወተሃደራት ንምስልጣን መዲባ ከም ዘላ እዩ ዝጥቀስ። ኣብታ ሃገር ተዋፊሩ ዝርከብ ዓቃብ ሰላም ሕብረት ኣፍሪቃ ክሳብ መወዳእታ 2024 ካብ ሶማል ክወጽእ ተታሒዙ ብዘሎ መደብ መሰረት፣ መንግስቲ ሶማል ነቲ ሰራዊት ንምትካእ ኣስታት 24,000 ወተሃደራት ከሰልጥን ወጢኑ ኣሎ። ክቡራት ሰማዕትና፣ ዜና ተዛዚሙ ኣሎ።